ኤርትራው ኮንካ በዚህ ጉዳይ እዚህ ዘይተሕጉስ ተቆይንካ ሰበርም የህወሓት ታጣቂዎች የአማራ ክልልን አልፈው አበርገሌ ከተማን መቆጣጠራቸው ተሰማ። በአማራ ክልል በዋግምራ ብሔረሰብ አስተዳደር ስር የምትገኘው የአበርገሌ ወረዳ የፕሪት አዛህ ሰዓት ህወሓት መሓዛ አልሸባብ መሓዛ አልቃይዳ ከምዝኾነ ይዝዝረው ዘሎ በአደባባይ በሚዲያ ህወሓት ያለ ሲራትን بوكلنا يتأثير موالون يكادي حيل دبيت ديوز قروا نتقرأ ويسان الشعب يا أما يزلق الناطرح تزني يا سلام يزلق قطرح يزولا أمريكا زمرح زلو من محضر دونالد ترامب هقول أمريكا مس إيرترا زلو الركبات نخم حيشن سلام فتوات كبرات تخاتات تلومون كم تلمرز محارة ميديا حدشتن وانا ونزنور حواريتات حبيرنا هنكاتاتلينا قدمي يقول نازل channel زي مبزحتكم سبسكرايب زي قوركم تكاتاتلو زلهم نا سبسكرايب مقار نازل channel زي بيتسب مخان تقوليهم نازل فيديو زخعا لايك بمقار جمرو سناي مكتتال ኤርትራው ኮንካ በዚህ ጉዳይ እዚህ ዘይተሕጉስ ተቆይንካ ኢሳያስ አፈወርቂና አገዛዛቸው ላይ የተጣሉ ማዕቀቦችን የዶናልድ ትራምፕ አስተዳደር የማንሳት እቅድ እንዳለው ተዘገበም። ጸገምካ ምስርዓት ኢሳያስ ዘይኮነስ ምስታ ኤርትራ ትባሃል ሀገር ኢያ ማለት እዩ። የዶናልድ ትራምፕ አስተዳደር ከኢሳያስ ጋር ያለው ግንኙነት እንዲሻሻል ፍላጎቱ ስለመሆኑ ጠቁሟል። ጥቡቅ ዝኾነ ዜና ሰሚዕና ኣለና። እስኪ ኢትዮ ፎረም ብዛዕባ አሜሪካ አብ ኤርትራ ክትክተሎ ደልያ ዘላ ሓድሽ ፖሊሲታት እንታይ ከም ዝመስል ክንሰምዕ መዚ ዜና እዚ ንስማዕ እዩ። ኢሳያስ አፈወርቂና አገዛዛቸው ላይ የተጣሉ ማዕቀቦችን የዶናልድ ትራምፕ አስተዳደር የማንሳት እቅድ እንዳለው ተዘገበም። የሆርሙዝ ጉዳይና የቀይ ባህር ስጋት አስቀድሞ የነበረውን ይህንን ፍላጎት እያጠናከረው ነውም ተብሏል። ዎል ስትሪት ጆርናል የዲፕሎማቲክ ምንጮችን ዋቢ አድርጎ ይዞት በወጣው ሀተታም የዶናልድ ትራምፕ አስተዳደር ከኢሳያስ ጋር ያለው ግንኙነት እንዲሻሻል ፍላጎቱ ስለመሆኑ ጠቁሟል። የፕሬዝዳንቱ አስተዳደር የአፍሪካ ጉዳዮች ከፍተኛ አማካሪ ማሱድ ቡሎስ የፕሬዝዳንት ዶናልድ ትራምፕ አስተዳደር አሜሪካ በኤርትራ ላይ የጣለቻቸውን የተወሰኑ ማዕቀቦችን የማንሳት ሂደት ለመጀመር ፍላጎት እንዳለው ለውጭ ዲፕሎማቶች መናገራቸውን ከባለስልጣናት ሰማው ብሏል። ሌሎች ባለስልጣናት በበኩላቸው አሜሪካ ከኤርትራ ጋር ግንኙነቱን ለማሻሻልና ማዕቀቦችን ለማንሳት የያዘችው እቅድ በግምገማ ሂደት ላይ መሆኑን መናገራቸውን ዘገባው አመልክቷል። የዶናልድ ትራምፕ መልእክተኛ ማሱድ ቡሎስ ለሚመለከታቸው አካላት በኤርትራ ላይ ተጣሉ ማዕቀቦች ውስጥ የተወሰኑትን ማንሳት የመጀመርና እቅድ ግምገማ እንዳላቸው ግን አረጋግጠዋል። በግምገማ ላይ ያለው ይህ ተነሳሽነት ከ1120 ኪሎ ሜትር በላይ የቀይ ባህር ዳርቻን ከምትቆጣጠረውና ለረጅም ጊዜ ከአሜሪካ ዲፕሎማሲ ተገድላ ከቆየችው ኤርትራ ጋር የተጠናከረ ዲፕሎማሲያዊ ግንኙነት ለመጀመር ያለመ ነው። በኤርትራ የሚደገፉት የየመን ሁቲ አማጽያን የቀይ ባህር መስመር እንደሚዘጉ በተደጋጋሚ መዛታቸው ይታወቃል። የዶናልድ ትራምፕ አስተዳደር ሕጽር በዝበለ እዚ ዜና እዚ እንታይ ዝብል ዘሎ ብ1994 ጀሚሩ ስጋብ ዝእዋን እዚ መንግስቲ አሜሪካ ኣብ ኤርትራ ተኸቲልዎ ዝነበረ ፖሊሲታት ክዕሪ እዩ እቲ ተገይሩ ዘሎ እገደታት ድማ ክልዓል እዩ ብምባል አሜሪካ ምስ ናይ ወፃኢ ጉዳይ ሚኒስትር ዑስማን ሳልሕ ተዘራሪባ ከም ዘላ ይዝሕበር ዘሎ ሕጽር ብዝበለ ዜና እዚ አነ ቅድመ ሕጂ ምስ አብይ ብዝተገብረ ተደምረናል ዝተወሰነ ነገር ካብ ኤርትራ ዝተፈላለየ እገዳታት ብሙሉ ተቆንጢጡ ዝተልዓለ ይመስልኒ ነይሩ ግን ስጋብ ሕጂ እውን እገዳ ዘለዋ ሃገር ምዃና ብእውነት ኣይፈለጥኩን ብዝኾነ ግን ኣብዚ ሰዓት እዚ መንግስቲ አሜሪካ ልዕሊ 1200 ባሕሪ ገማግም አፍ ደገ ባህር ዘለዋ ኤርትራ ኣብዚ እዋን እዚ ብዘሎ ናይ ኢራን ኩናት ምክንያት መንግስቲ አሜሪካ ምስ ኤርትራ መሻረክቲ ክኸውን ይወሲንዎ ዘሎ ጽቡቕ ዕድል እዩ ክብል ብዝኾነ ግን ኣብዚ ሰዓት እዚ ንስርዓት ኢሳያስ ምጽላእ ንበይኑ ነዚ ኣብዚ እዋን እዚ ንሃገርና ዝጠቅም መንግስቲ አሜሪካ ትቀተሎ ዘላ ፖሊሲ ከዓ ንበይኑ ስለዚ በቲ ቅድሚ ሕጂ ዝኸድዎ ዝነበረ ንኩሉ እገዳታት ምክንያት ዝገበረ አገዛዝኣ ስርዓት ኢሳያስ ሕጂ ምናልባት ነዚ ነገር እዚ ምስረኸበ ኣብ ኤርትራ እንታይ ለውጥ ክመጽእ ይኽእል ተስፋ ንገብር ማለት እዩ። ስለዚ ነዚኣ ዜና
እንኳ ሐጎሰኩም ክብለኩም ደሊ ሰበርም የህወሓት ታጣቂዎች የአማራ ክልልን አልፈው አበርገሌ ከተማን መቆጣጠራቸው ተሰማ። በአማራ ክልል በዋግምራ ብሔረሰብ አስተዳደር ስር የምትገኘው የአበርገሌ ወረዳ የፕሪቶሪያውን የሰላም ስምምነት በጣሰ መልኩ በህዝባዊ ወያነ ሓርነት ትግራይ ህወሓት ታጣቂዎች ቁጥጥር ስር መዋሏም ተረጋግጧል። ታጣቂዎቹ አካባቢውን የተቆጣጠሩት በአካባቢው ጥበቃ ላይ ከነበሩ የአበርገሌ ሚሊሻዎች ጋር ላለፉት 2 ቀናት ከፍተኛ የተኩስ ልውውጥና ውጊያ ሲያደርጉ ከቆዩ በኋላ መሆኑን የአካባቢው ነዋሪዎች ገልጸዋል። በስፍራው የነበረው ውጊያ እጅግ አሳሳቢ እንደነበረ የሚገልጹት የአካባቢው ሚሊሻዎችና የዓይን እማኞች የህወሓት ታጣቂዎች በከፈቱት ጥቃት ቁጥራቸው በውል ያልታወቀ የአበርገሌ ሚሊሻ አባላት መገደላቸውን አስታውቀዋል። ከዚህ በተጨማሪም በአካባቢው ሰላማዊ ነዋሪዎች ላይ ከፍተኛ የሆነ የደህንነት ስጋት መፈጠሩን፣ የአካባቢው መረጋጋት ሙሉ በሙሉ መደፍረሱም ተጠቁሟል። የህወሓት ኃይሎች ከትግራይ ክልል አዋሳኝ ድንበሮችን አልፈው ይህንን ጥቃት መፈጸማቸውና መሬትን መቆጣጠራቸው በሰሜን ኢትዮጵያ ያለውን አንጻራዊ ሰላም አደጋ ላይ የሚጥል ክስተት ሆኗል። ይህ ግጭትና የመሬት ቁጥጥር የኢትዮጵያ ፌዴራል መንግስትና ህወሓት በደቡብ አፍሪካ ፕሪቶሪያው የፈረሙትና የሰሜን ኢትዮጵያን ጦርነት ያስቆመውን የሰላም ስምምነት በግልጽ የጣሰ መሆኑን የአካባቢው ሚሊሻዎች በአጽንኦት ይገልጻሉ። የፕሪቶሪያው ስምምነት የህወሓት ታጣቂዎች ትጥቅ እንዲፈቱ እንዲሁም ከፌዴራል መንግስቱ መከላከያ ሰራዊት ውጭ ያሉ ኃይሎች ከድንበር አካባቢዎች እንዲወጡ የሚያዝ ቢሆንም አሁን አበርገሌ ላይ የታየው ወታደራዊ እንቅስቃሴ ስምምነቱ መሬት ላይ ያለውን ተፈጻሚነት ክፉኛ ጥያቄ ውስጥ የከተተ ነው። የፌዴራል መንግስትና የሚመለከታቸው የጸጥታ አካላት በአስቸኳይ ጣልቃ ገብተው ህግ እንዲያስከብሩና ተጨማሪ የህይወት መጥፋትና መፈናቀል እንዳይከሰት እንዲከላከሉ ጥሪዎች እየቀረቡ ይገኛሉ። ህወሓት ያልአያ ሲራትን በውክልና የታሲረ መዋል እውን ይካዴ መሳሩም ዘይኮነስ ክዕፈን እውን መምርሕ ለወረደት ህወሓት ያይለ የዛም ኢንፐርሰን ማለት ብጣዕሚ ዘሕዝን ስምዒትካ ዝነክ ምግዳልካ ዘፅል ዝሰራሕዎ ታሪክ ዘውቅስ ዓይነት ኣተሓሕዛ ብስሩን ዘጥልአትካ ነገር ኣነ ልዙ ድየ ተጋሊለ ገለ ትብለሉ ዓይነት ነገር ሕማቕ ውሳነታት ንክትውስን ዝገብር ነገር እዩ ነይሩ። ብቃል ቶም ናይ ዲስፕሊን ኮሚቴ መፃረይቲ ብቃል ተዛረቡንስ ንምንታይ ሃይለ ደደቢት መልሲ ክምልሱ ኣለዉ ንሕወሓት እንታይ ክቃለስ ኣየት ትብል ንኣረጋይ ንምንታይ ከምሲ ትብል ገለ እሱ ይረብሕ ማለት እዩ። ተቃሊሴ ከቢድ መስዋዕትነት ከፊለ ሃይለ ደደቢት ድዩ ዝቐረባ ንትግራይ ወይስ ኣነ ከምዚ ዓይነት ነገራት ኣለው። ብዋናነት ኣነ ንክእሰር ኩነታት ዘመቻቸወ ውድብ ህወሓት ምኻኑ ቤት ፅሕፈት ብፍላይ ከዓ ቤት ፅሕፈት ህወሓት ምኻኑ ግን ኣፀቢቁ ይርደን እዩ። ኣነ مش شعبياማ የዝልቀልና ጥራሕ ትዝኒየ ሰላም የዝልቆ ጥራሕ የዝብላነ ብርግፅ ሲሉ እንታይ ከምዙ ሓደ ግዜ ዝብሉ ኣነ ዘየር ይፈልጥ ኢሎ ጫካ ዝደቀሰስ ዘየር ዝፈለጠሉ ዝብኢ ወልዖ ዘየር ዝፈለጠሉ ኣራዊት ወልዖ ከም ዝበሃል ዘየር ይፈልጥ ኢልና ይንኸድን ኣብ ዓርሰ ምርኮሳ ኣሚንና ታፅምዶ ንቕፅላ ምሽ ሻዕብያማ ሰላም ክነምፅበል ንብል ኣለና ታተጀሚራኒ ፅምዶ ይቕፅላ እየ ዝብላን ህዝቢ ኤርትራ እውን ክጥቀም ህዝቢ ትግራይ እውን ክጥቀም ክልቴና ክንጥቀም እንተኮይንና ፀላእትና እውን ከይደፍርና እንተኮይኖም ትፅምዶ ነስፋሕ እዩ ንእመኖ መራሕቲ እውን ህዝቢ ክኣምን ከሎ ንዓኹም ርእዩ ንሕና እውን ትካላት ንመርሕ ህዝቢ ንመርሕ ዘለና መዓልታውን ህዝቢ ኣብዴት እንገብር ከማይ ዝበለ ከምቲ ካሊእ ዝበለ ሚድያ ዘሎ ሰብ ነቲ ህዝቢ ተሓቂ እንዳነገረ ስጋኣት እንተሃልዩውን ክስተኻኸል እንዳሓተተን መራሕቲ ኣብዚ ሕዚ እዋን እቲ ኣብ 2012 ዝነበረ ቤት ምክሪ ክምለስ ኣለዎ እቲ ሽዑ ዝነበረ ፕሬዚዳንት ክምለስ ኣለዎ እቲ ሕዚ ብፌደራል መንግስቲ ዝተመረፀ ግዝያዊ መንግስቲ እውን ተቐባልነት የብሉን ሕጋውነት የብሉን እናበለ እዩ ዝርከብ ዝብል መርገፂ ሒዙ ድማ እዩ ዘሎ እሞ እዚ ነቲ ሰላም ዘምፅአ ውዕሊ ፕሪቶርያ ብቀጥታ ዘፍርስ ዶ ይኮነን? ኣብሶሉትሊ ዕብዳን ፖለቲካዊ ዕብዳንን ሰፍራንን እዩ ሕልፍ ተይልካ ከዓ ፖለቲካዊ ዕውርነት እዩ ንኣየ ማለት እዩ። ኣነ ማለት እንድሕር ዳ ኤክስ ዝገበረ መንግስትና ምምላስ እንድሕር ከይድና ኮይና ምምላስ ንምምላስ እኮ ላፍቲ ናይ ዘበነ ስልጣነ ኣክሱም ዝነበረ ስርዓተ መንግስቲ ንምለስ እኮ ፅቡቅ ነው ይብል ህዝቢ ትግራይ እኳስ ምተቐቐመ ምስ ስልጣኑ ምስ መንነቱም ተኣሳሰረ ነይሩ ማለት እዩ። ስለዚ እዚ ሓደገኛ ውሳነ እዩ። ኣይ ቲንክ ትማሊ ኣኼባ ነይርዎም እቶም ካድረታት ህወሓት እሱ ክቃወም ንወዮም ብትሪ እውን
ريتو حساب العلم كقاوم ويم زول من اثنين ግን خما يكون النير حدا اتينا فتش احنا 10 قاقيمنا 4 منغستي ملس مبال تترجم انتايو لبلترينايو حدا نايبينات اواجي إنات بعلم أواجي كلاي مخنياتو علم بريتوريا هتفرز لها مالتي وعلم بريتوريا مسرت ومنغستو للفرسه مالتي تخلاي ترجمو مبل 14 ودواو قباي حوحات افريسا يلو كيلكا مزراوي يزفو مبل 14 ودواوي قباي حوحات اندحر فريسكا فينكا تي نايمي خلتاشن 10 منغستسي ناي جيتاچو سمرت ناي مني ختوليو زي سولومون توكو وي كعدعش لبهال ناي ولدو بارتي اتحزب له حوحات اليوم يمتى يشمو استراتيجيك مريحنتهم زنورن ساتبيو سوسهم لو حدا كمطلو مالتي تقبايه تسريسكاي هزو تግራይ لهم سለ المرته مالتي بخارطس يتخلتشن 12 واقيما 4 استغبر مرصات لጌታቸውን መሪጽ ህዝብ ትግራይ ኒኬሪያ ኢብራሂም መሪጽ ህዝብ ትግራይ እንደወረጽዮን መሪጽ ንፈትለ መሪጽ ሶሎሞን ተኩ መሪጽ ስለዚህ እዚኦም ስላው ሓደ ከመጠሎም ማለት እዚ ካይ ኢምፖሲብል እዞም ሰባት እዚኦም ሰለስተ ተፈላለዩ ፓርታት ስለደታይሽ ማለት ሰብሳይ ደረጃ አውዝ ኖሮ አባላት ስራሕ ፈጸምቲ አባላት ማእከላይ ኮሚቴ ድሓፈሻ ስትራቴጂክ መርድነት ውድ አባላት ቤት ምክር ትግራይ ትናይ ሽዑብ የሎ ጎዲሎም እዮም ካፍቱ አፈ ጉባኤ ናይት ቤት ምክር ጀሚሩ የለውን ሕዚ ሩፋኤል ሽፋረስ የለን ሕዚ ናይት አፈ ጉባኤ መራሒ ማለት ናይቲ ቤት ምክር አፈ ጉባኤ ማለት የለን እታ ምክትል ውንስ የለን ሕዚ እታ ምክትል ሽማረስ ያያ ሶታ ሙስሊም ሓፍትና ማለት የለን لا باي نفسه شلو أولا سرح فتسمتي لا بما تفرع زي ما أولك ما أخلي كوبتي وجنبر لدانيال سفا شلو بيوت يلو تسوي عينا بيت مخري هافنس طول زير طول تسوى يتبو البرتوريا زفرس هذا كم يقدر كهوم يهون زي عبدان كوي ناي بوليتيكاس عبدان يزبان زي يهون نجاري